ኣብ ኩሉ ኹርናዓት ዓለም ብኣካል፣ ብመንፈስ ግና ምሳይ ኮንኩም፣ እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ኣሎ ዝበሃል ካልእ ማዕድን እንተሎ ዘይትመን ዝኸበረ ግዜኹም ሂብኩም፣ ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ እትከታተሉ ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን ኢየሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ክቡራትን ፍቑራትን ኣሕዋተይ፣ ከመይ ቀኒኹምለይ? ከመይ ትኾኑለይ ኣለኹም? ክልተ ሰሙን ኮይኑ፣ ኣብ ዝሓለፈ ቀዳመይቲ መዓልቲ ሰሙን መልእኽቲ ኣየመሓላለፍኩን። ብኻልእ መንፈሳዊ መደባት ተጸሚደ ስለ ዝነበርኩ እዩ። ስለዚ ምስ ከምኡ ክልተ ሰሙን ኮይኑ ማለት እዩ። ከም ተረዳእኹምለይ ድማ ብጎይታ ተስፋ እገብር ኣለኹ። ሎሚ መቐጸልታ ናይታ ሒዝናያ ዘለና ፍርሃት ኣምላኽን ምድባቱን ኣብ ትሕቲ ዝብል፣ ፍርሃት ኣምላኽ እንታይ እዩ ዝብል በጺሕና ኣለና። ፍርሃት ኣምላኽ እንታይ እዩ ምስ በልና ኸኣ፣ ፍርሃት ኣምላኽ መጀመርታኡ ንኣምላኽ ምፍላጥ ምዃኑ ኣብ ዝብል ኢና ዘሎና። ኣብ ዝሓለፈ እዋን ንኣምላኽ ምፍላጥ፣ ተገላጽነት ኣምላኽ ብመንፈስ ቅዱስ ኣብ ትሕቲ ዝብል ድማ ተኻፊልና ነይርና። ሓደ ሰብ ንኣምላኽ ይፈልጦ እየ ዝብል ወይ ክብል እንተ ኮይኑ፣ ብመንፈሱ ኣምላኽ ምስ ዝግለጸሉ እዩ። ሽዑ እዩ ከምቲ ዝኾኖ ገይሩ ክፈልጦ ዝኽእል ማለት እዩ ብሩኻተይ። ስለዚ ንኣምላኽ ክፈርህ ዝደሊ መጀመርያ ንኣምላኽ ክፈልጥ ኣለዎ። ንኣምላኽ ከይፈለጠ ንኣምላኽ ክፈርህ ስለ ዘይክእል። ክብሪ ንስም ይኹን። ሕራይ፣ ሎሚ መቐጸልታ ናቱ ብጸጋ ኣምላኽ ሒዘልኩም መጺአ ኣለኹ። ድሕሪ እዛ ሓጻር መሰጋገሪ ሙዚቃ ድማ ናብ ምሉእ ትሕዝቶ ከብለኩም እየ። ኣይትርሕቑ። ሕራይ እምበኣር ብሩኻተይ፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም ክብል እፈቱ። ክብሪ ንስም ይኹን። ከምቲ ኣብ መእተዊ ናይዚ መደብ እዚ ርኢናዮ ዘለና እዩ እቲ ኣርእስቲ ሒዘልኩም መጺአ ዘለኹ ሎሚ። ንኣምላኽ ምፍላጥ ትርጉም ዝለብስ ወይ ንኣምላኽ ምፍላጥ ማለት ኣምላኽ ካብቲ ዝፈለጥካዮ ንላዕሊ ምዃኑ ምርዳእ እዩ እየ ዝብል ዘለኹ ሎሚ። ሓደ ሰብ ብሓቂ ንኣምላኽ ይፈልጥ እየ ዝብል እንተ ደኣ ኮይኑ፣ ንኣምላኽ እፈልጦ እየ ዝብል እንተ ደኣ ኮይኑ፣ ምስዛ ፍልጠት እዚኣ ሓንቲ ነገር ይፈልጥ እዩ። እሱ ኸኣ ኣምላኽ ክንድቲ ዝፈለጦ ጥራይ ከም ዘይኮነ፣ ልዕሊኡ ክኸውን ከም ዝኽእል፣ ኣምላኽ ባዕሉ እዩ ተገሊጹለይ ዝብል እንተኾይኑ እውን፣ ዝበለጸ ነዚ ሓቂ እዚ ከስተብህሎ ይኽእል እዩ። ኣምላኽ ባዕሉ ዝተገልጸሉ ሰብ ተኾይኑ እውን፣ ኣምላኽ ካብቲ ተገሊጹሉ ዘሎ ንላዕሊ ወይ ካብቲ ተፈሊጡሉ ዘሎ ንላዕሊ ምዃኑ ይርድኦ እዩ። እዚ ምስ ዝኸውን እዩ እቲ ንኣምላኽ ምፍላጥ ዝብል ትርጉም ዝለብስ። መበገሲ መልእኽተይ ሎሚ ካብ ትንቢት ሆስእ ምዕራፍ 6 ፍቕዲ 3 ዘሎ ክኸውን እዩ። ኣብኡ ሆስእ ዘቕረቦ ጻውዒት፣ ንደቂ እስራኤል ዝገበረሎም ዕድመ፣ መለኮታዊ ወይ መንፈሳዊ ዕድመ ኢና ንርኢ። እንታይ ኢሉ? ንኣምላኽ ንፍለጦ፣ ክንፈልጦ ኸኣ ንስዓቦ። እዛ ቃል እዚኣ ረኣይዋ። እንታይ ኢሉ? ንኣምላኽ ንፍለጦ ወይ ንያህወ ንፍለጦ፣ ክንፈልጦ ኸኣ ንስዓቦ። እታ ንኣምላኽ ንፍለጦ እትብል ገና ንኣምላኽ ከም ዘይፈለጥዎ ተርኢ ኣላ። Bildschirmsperre. ሆሴዕ ንኣምላኽ ንፍለጦ ክብል እንከሎ፣ ሆሴዕ እውን ገና ንኣምላኽ ከም ዘይፈለጦ ይእመን ምህላው እዩ። ፍለጥዎ ኣይኮነን ዝብል ዘሎ፣ ንሱ ጠሪሱ ፈሊጡ ከም ዝወድኦ ፍለጥዎ ኣይኮነን ዝብል ዘሎ። እንታይ ደኣ እዩ ዝብል ዘሎ? ንፍለጦ ኢሉስ ንርእሱ እውን ይደእቱ ዘለዉ። ንሰባት ጥራይ ኣይኮነን ፍለጥዎ ዝብል ዘሎ፣ ንሱ ንፍለጦ ኢሉ ንርእሱ ምስቶም ንኣምላኽ ክፈልጡ ደልይዎም ዘሎ ደሚሩ ወይ ኣሕቢሩ ወይ ጸንቢሩ እዩ ንፍለጦ ዝብል ዘሎ። እታ ክንፈልጦ ኸኣ ንስዓቦ እትብል ድሕሪኣ ዘላ ድማ ብመጠኑ ዝፈለጥዎ ነገር ከም ዘሎ ብዛዕባ ኣምላኽ እያ እተርኢ። ብመጠኑ ብዛዕባ ኣምላኽ ዝፈለጥዎ ነገር ከም ዘሎ፣ ብዛዕባ ኣምላኽ ዝፈለጥዎ ሓቂ ከም ዘሎ እያ እተርኢ። ምኽንያቱ እንተ ደኣ ዘይፈለጥዎ ጠቕሊሎም ከመይ ከም ዝስዓብ እውን ኣይፈልጡን እዮም። ከመይ ከም ዝስዓብ እንተ ደኣ ዘይፈልጡ ኮይኖም ከዓ ንስዓብ ክብል ሆሴዕ ኣይክእልን እዩ። ሕጂ ክንፈልጦ ንስዓቦ እትብል መቸም ንእትፈልጦ ኢኻ ትስዕቦ፣ ንዘይትፈልጦ ኣይኮንካን እትስዕቦ። ስለዚ ክንፈልጦ ንስዓቦ እንተ ደኣ ኢሉ ብመጠኑ ብዛዕባ ኣምላኽ ዝፈለጥዎ ሓቂ ኣሎ ማለት እዩ። በቲ ዝፈለጥዎ ሓቂ መጠን ይስዕብዎ። እንታይ ንምዃን? ክንድቲ ዝፈለጥዎ ጥራይ ዘይኮነስ ከምቲ ኣምላኽ ዝኾኖ መጠን ናብ ምፍላጥ ምእንቲ ክበጽሑ፣ ከምቲ ኣምላኽ ብምልኣት ዝኾኖ መጠን ናብ ምፍላጥ ምእንቲ ክበጽሑ ንስዓቦ ኢሎም። ኣብቲ ፈሊጦሞ ዘለዉ ከይሕጸሩ፣ ኣብቲ በጺሖሞ ዘለዉ ከይውሰኑ፣ ኣብቲ ብዛዕባ ኣምላኽ በጺሖሞ ዘለዉ ማለት እዩ፣ ኣብኡ ከይውሰኑ፣ ከይግደቡ፣ ከይሕጸሩ ምእንቲ እንታይ ይብል ኣሎ? ክብሪ ንስም ይኹን፣ ንፍለጦ ይብል ኣሎ። ንፍለጦ ይብል ኣሎ። ስለዚ ንፍለጦ ክብል እንከሎ ጠሪሶም ዘይፈለጥዎ እሞ ብሕጂ ኣሃዱ ኢሎም ክፈልጥዎ ዘለዎም ዘይኮነስ፣ ነቲ ስለ ዝፈለጥዎ ክስዕብዎ ጀሚሮም ዘለዉ ወይ ዝስዕብዎ ዘለዉ ኣምላኽ፣ ንሱ ክንድቲ ዝፈለጥዎ ጥራይ ኣይኮነን እሞ፣ ከምኡ እዩ ዝብሎም ዘሎ፣ ክንድቲ ዝፈለጥናዮ ጥራይ ኣይኮነን እሞ፣ ሕጂ እውን ንፍለጦ እዩ ዝብሎም ዘሎ። እዚ ምስ ዝኸውን እዩ እምበኣር እቲ ንኣምላኽ ምፍላጥ ዝብል ብምልኣት ትርጉም ዝለብስ። ብሩኻተይ፣ እዚ ምስ ዝኸውን ከኣዩ ፍርሃት ኣምላኽ ሓደ ኢሉ ኣብ ህይወትና ክፍጠር ዝጅምር፣ ክገዝእ ዝጅምር። ሕጂ ኣብነት እንዳሃብኩኹም ክኸይድ ድሓን ምእንቲ ክርድኣና። እዚኣ ብኸመይ እሞ ምስ ፍልጠት ኣምላኽ ትተሓዝ ወይ ምስ ፍርሃት ኣምላኽ ትተሓዝ? ንፍርሃት ኣምላኽ ብኸመይ እያ እዚኣ ነገር እዚኣ መሰረት ክትከውን ትኽእል ዝብል ድማ ኣብዛ ነገር እዚኣ ከነስተብህሎ ኢና። ንኣብነት ክነግረኩም እየ ሕጂ። ሰብ መቸም Anhalten. Taste. ሰብ መቸም ክግስጽ እንተኾይኑ፣ ክምዕድ እንተኾይኑ፣ ክመክር እንተኾይኑ፣ ብመጠን እታ ዝበጽሓ እዩ ዝመክር። እዚ ኩላትና ንፈልጦ ኢና። ብመጠንታ ዝበጽሓ እዩ ዝምዕድ። ዋላ ንሱ እውን እኮ ጉጉይ ክህሉ ይኽእል እዩ። ዋላ ንሱ እውን እኮ ኣብ ዘይፈለጦ ሓቂ መጺኡ፣ እቲ ናቱ ጥራይ ሓቂ ስለ ዝመስሎ፣ በቲ ናቱ ኮይኑ ይዛረብ ኣሎ እውን ክኸውን ይኽእል እዩ። ግን እሳ እያ እታ ደረጅኡ፣ እሳ እያ እታ ምርዳኡ። ስለዚ ክምዕድ ይኽእል እዩ፣ ክመክር ይኽእል እዩ፣ ክግስጽ ይኽእል እዩ፣ በታ ዝበጽሓ መጠን። ሕጂ ኣምላኽ ካብቲ ዝፈለጦ ንላዕሊ ምዃኑ እንተ ደኣ ዝሓስብ ኮይኑ፣ ክግስጸካ ከሎ፣ ክምዕደካ ከሎ፣ ክመኽረካ ከሎ፣ ይጋገ ከይህሉ ኢሉ ንኣምላኽ ኣቐዲሙ፣ ንኣምላኽ ፈሪሁ፣ ግዜ ወሲዱ እዩ ዝመጻካ። ስለምንታይ ሕጂ ከምኡ ክኸውን ኣሎ ተኢልና፣ ኣምላኽ ክንድቲ ዝፈለጦ ጥራይ ከም ዘይኮነ እርድኦ ስለ ዘሎ፣ እቲ ክምዕዶ ደልይዎ ዘሎ ሰብ መምክን ጽቡቕ ህሉ ኸውን፣ ትኽክል ህሉ ኸውን፣ ኣነ እጋገ ህሉ ኸውን ይብል። ዘይበጻሕክዎ ኣሰራርሓ ኣምላኽ፣ ዘይበጻሕክዎ መገዲ ኣምላኽ እውን ክኸውን ይኽእል ኢሉ ይሃድእ እዩ። ሪኹም? ምህዳእ ፈጥረሉ፣ ንኣምላኽ ግዜ ምሃብ ፈጥረሉ። ሽዑ ምስ ጸለየ ናብቲ ልዑል፣ ወይ ንሱ ጽቡቕ ኣሎ እሞ እወ ኺድ መዓዶ ክብሎ እዩ፣ ወይ ድማ ኣይፋል ንሱ ጽቡቕ ኣሎ ከምዚኣ እታ ነገር ኢሉ ክነግሮ እዩ። ኣሃ ኢልካ ምምሃር እዩ። ሰብ መቸም ካብ ዝውለድ ክሳብ ዝመውት ኩሉ ግዜ ተምሃራይ እዩ ክኸውን ዘለዎ። ክደግማየ፣ ሰብ ካብ ዝውለድ ክሳብ ዝመውት ተምሃራይ እዩ። እዚ ተፈጥራዊ ሕጊ እዩ። ኣብ መንፈሳዊ ዓለም እንተመጺና ድማ፣ ሰብ ካብ መንፈስ ካብ ዝውለድ ግዜ ጀሚሩ ግሽነቱ ክሳዕ ድዛዝም ተምሃራይ እዩ። ሕጂ፣ ሓንቲ ነገር እዚ ዝብሎ ዘለኹ ምእንቲ ክርድኣኩም ኣብነት ክህበኩም እየ። ሲምሶን ካብ ኣዋልድ ፍልስጤም ሓንቲ ክምርዖ ምዃኑ ወለዱ ምስ ፈለጡ፣ ወለዲ ናይ ወለዲ ግቡእ ገይሮም። እንታይ ኢሎም? ኣንታ ወደይ፣ ኣብ ሃገርካ ዶ ሰበይቲ ስኢንካ ኢኻ ካብ ኣህዛብ እተምጽእ? ኢሎሞ። ጸሓፋይ ግን እንታይ ኣስፊሩልና ኣሎ? ኣምላኽ ግና እዚ ክገብር ከሎ ንሲምሶን፣ ኣምላኽ ንፍልስጤማውያን ምኽንያት ደልይዎም ነበረ። ኣሃ፣ ሕጂ ወለዲ ሲምሶን እንታይ እዮም ዝፈልጡ ዘለዉ? እቲ ዝፈልጦ ዘሎ ሓቂ ድዩ እንተ ኢልና፣ እወ ሓቂ እዩ። ነወዳትኩም ካብ ኣዋልድ ኣህዛብ ኣይተምጽሎም፣ ነዋልድኩም ድማ ንኣወዳት ኣህዛብ ኣይትሃቡ። እዚ እንተኾይኑ ናብ ኣማልኽቶም እዮም ክመልስኹም፣ ኩራ ኣምላኽኩም ድማ ኣብ ልዕሌኹም ይነድድ ኢሉ ሙሴ እቲ ባርያ ኣምላኽ ዝመሃሮ ትምህርቲ እሱ እዮም ዝፈልጡ። ኣብ ዘዳግም ምዕራፍ 7 ካብ 1 ክሳብ 5 ዘሎ ማለት እዩ። ክሳዕ 7 ተኸይድና እውን ንስኻ ቅዱስ ህዝቢ ኢኻ ተባሂሎም እዮም። ስለዚ ንሕና ቅዱሳት ኢና፣ ካብ ኣህዛብ ኣይንዋሰብን ኢና ዝብል ምርዳእ ዳርጋ ከም ባህሪኦም እውን ኮይኑ እዩ ክትብሎ ትኽእል ኢኻ። ክሳብ ከምዚ በጺሖም እዮም። ሕጂ እዚኦም ዝፈልጡ እሳቶም፣ እዚኦም ዝፈልጡ ንኣምላኽ ክሳዕ ኣብዚኦም ዝፈልጥዎ። ስለዚ ኣብ ወዶም ኣብ ሲምሶን ዝርእይዎ ዘለዉ ነገር ጋሻ ኮይንዎም። እዚ ነገር እዚ ካብ ፍትወት ስጋ ናይ ሲምሶን ዝተላዕለ ዝኸዶ ዘሎ ኣካይዳ ምዃኑ ስለ ዝሓሰቡ ንሲምሶን ክግስጽዎ ጀሚሮም። ኣይፋልካን፣ ትስሕት ኣለኻ፣ ንዓ፣ እቲ ጽሑፍ ከምኡ ኣይኮነን ኢሉ ዘሎ፣ ከምዚ እዩ ዝብል ዘሎ እቲ ጽሑፍ፣ ንዓ ኢሎሞ። ኦኬ፣ ግን ኣምላኽ ብዙሕ ኣሰራርሓ ከም ዘለዎ፣ ኣይፈለጡን ኣለዉ እንተ ደኣ ኢልና፣ ስለ ዘይፈለጡ እንድዮም እዚ ኢሎሞ ገሲጾሞ፣ ኣይፈለጡን ኣለዉ እንተ ደኣ ኢልና እንታይ ንብል ኣለና ማለት እዩ? ኣምላኽ ክንድቲ ዝፈለጥካዮ ጥራይ ኣይኮነን። እንታይ ደኣ? ኣምላኽሲ ክንድቲ ኣምላኽ ዝኾኖ መጠን እዩ ናብ ዝብል ምርዳእ ትመጽእ። ኣብ መሳፍንቲ ምዕራፍ 13 ኣብቲ መወዳእታ ፍቕድታት ክንርኢ ከለና፣ ሽዑ መንፈስ ያህወ ንሲምሶን ነቲ ቆልዓ ኣብ ኤሽታኦል ክድርኾ ጀመረ ዝብል ንነብብ። ሕጂ ኣብዚ ደራኻይ ዘሎ ሰይጣን ኣይኮነን፣ መንፈስ ኣምላኽ እዩ። ሕጂ እንተ ደኣ ኣምላኽ ክንድቲ ዝፈለጥካዮ ጥራይ እዩ ወይ ክንድቲ ዝፈለጥናዮ ጥራይ እዩ ኢሎም እንተ ድውስኑ ነይሮም ጠቕሊሎም፣ እንታይ ክብልዎ እዮም ሲምሶን? እዚ ትኸዶ ዘለኻ ኣካይዳ ጌጋ እዩ ካብ ምባል ሓሊፎም፣ ብስሩ ካብ ፍልስጤም ሰበይቲ ክትደሊ ዝድርኸካ ዘሎ ሰይጣን እዩ ምበሉ ነይሮም። ሪኹም? ሕጂ ከይተረድኦም ንመን ናብ ምጽራፍ ምኸዱ? ንመንፈስ ኣምላኽ ናብ ምጽራፍ ምኸዱ። እሞ እዚ ኸኣ እንታይ ምኾነ? ኣብዛ ሕጂ ዘላ ዓለም ኣብታ ትመጽእን ዘይሕደገሎም ምኾነ። ኣብዚ እዩ ዘሎ እቲ ዓቢ ነጥቢ ክረአ ዘለዎ፣ ክስትብሃል ዘለዎ። ስለዚ ፍቑር ሓወይ፣ ፍቕርቲ ሓውተይ፣ ኣምላኽ ክንድቲ ዝፈለጥናዮ ጥራይ ኣይኮነን እሞ፣ ንኣምላኽ ንፍለጦ። ናብ ምልኣት መንነት ምርዳኡ ክሳብ እንበጽሕ ንዕመቆ። ንዕመቆ። ንጥሓሎ። ኣብቲ ስፍሑ፣ ኣብቲ ዕምቆቱ ንእቶ። ሽዑ ፍርሃት ኣምላኽ ዝመልኦ ኣመላኽታን ቆላሕታን ክህልወና ከሎ ንርእስና ክንረኽቦ ኢና። ክብሪ ንኣምላኽ። ገና በዚ ነገር እዚ ክምለስ እየ። ናብ ዘመነይ እንተ ደኣ ኣምፅኤኩም፣ ብጣዕሚ ዝገርም ኣብነት ክበኩም እየ። ኣብ ዘመንና ብነቢ እከለ ተኣምራት ተገይሩ፣ ብነቢት እከለ ተኣምራት ይግበር ኣሎ ወዘተ፣ መዓልታዊ እንሪኦን እንሰምዖን ዘለና ነገር ኮይኑ ኣሎ። እዚ ብመራኸቢ ብዙሃን ኩሉ ግዜ ክጋዋሕ እንሪኦ እዩ። ብኣንጻሩ ድማ ኣብቲ ዝወሃብ ርእይቶታት ክርኢ እንከለኹ፣ ኣብኡ ድማ እንታይ ይረክብ? እዚኦም መናፍቓን እዮም፣ ሓሰውቲ እዮም፣ ተኣምራት ኣይገበሩን ወዘተ ዝበሃል ድማ እሰምዕ። ሕጂ ኣብዚ መጀመርያ ክርድኣና ዘለዎ እንታይ እዩ? መናፍቓን እዮም ኢልና ክንድምድም ከለና፣ ከይተረድኣና ንኣምላኽ ክሳዕታ ዝወሰንና፣ ክሳዕታ ዝፈለጥናዮ ጥራይ ከም ዝኾነ ኢና ድምዲምና ዘለና ማለት እዩ። ንኣምላኽ ክንድታ ዝፈለጥናዮ፣ ክንድኣ ከም ዝኾነ ጥራይ ኢና ደምዲምና ዘለና። ክንድኣ ከም ዝኾነ ጥራይ ስለ ዝደምደምና፣ ካብኡ ንላዕሊ ዝኾነ ነገር ክንርእን ክንሰምዕን ከለና፣ ቀጥታ ካብ ሰይጣን እዩ ንብሎ፣ ናይ መናፍቓን እዩ ንብሎ ኣሎና። ገለ ዝምስክረሎም ሰባት ኣለዉ እሞ፣ ሕጂ ዝግበር ተኣምራት እኳ ኢሎም፣ ብዙሓት ናይ ሓሶት ነቢያት፣ ናይ ሓሶት መሲሓን ክመጹ እዮም፣ ብዙሕ ትእምርቲ ድማ ክገብሩ እዮም ይብል እዩ እሞ፣ እዚ ትንቢት እዚ እዩ ዝፍጸም ዘሎ እምበር፣ እቲ ሓቀኛ ተኣምራት ምግባር ብዘመን ሃዋርያት ኣብቂዑ እዩ ኢሎም። እሞ እዚ ሕጂ ዝኸውን ዘሎ ግን ኢሎም፣ ካብ ሰይጣን እዩ። ግናኸ ብሩኻተይ፣ ከምኡ ኢልካ ክትድምድም ከለኻ ወይ ከምኡ ኢሎም ክድምድሙ ከለዉ፣ ንኣምላኽ ክንድቲ ዝፈለጥዎ ጥራይ ከም ዝኾነ ደምዲሞም ስለ ዘለዉ እዩ። ከምኡ ምዃኑ ምስ ረኸብክዎ፣ ብቐጥታ መንነት ኣምላኽን ኣሰራርሓኡን ኣካይዳኡን ምግባራቱን ኣብ ዝብል ነገር ድማ ክጸቅጥ ጀሚረ፣ ከምቲ ጎይታ ዝሃበኒ ማለት እዩ። ሽዑ ድሕሪ ተወሰነ እዋን ኣመላኽታኦም ብርኡይ እንዳተቐየረን እንዳሰፍሐን ክመጽእ ከሎ ረኺበዮ እሞ፣ ብኣይ ብድኹም ስለ ዝዓየ ድማ ነቲ ብሩኽ ኣምላኽ ኣቦ ጎይታና የሱስ ክብሪ ሂበዮ። ብሓቂ። ስለዚ እዚኣ ናይ ብዙሓት ሰብ ሕማም እያ፣ ብሩኻተይ። ኣብቲ መጽሓፍ ክንነብብ ከለና ግን፣ ኣብ ማእኸልካ ነቢይ ወይስ ሓላም ሕልሚ እንተሎ እሞ ገለ ምልክት ወይስ ገለ ትእምርቲ እንተሃበካ፣ ከምቲ ዝሃበካ ምልክት ከምኡ ድማ እንተኾነ፣ ኣምላኽ ምእንቲ ክፍትነካ ኢሉ እዚ ክገብር እዩ ዝብል እኳ ዶ ኣየንበብኩምን ብሩኻተይ? ኣምላኽ ከምዚ ምዃኑ ኸ ንፈልጦ ዶ? ኣምላኽ ከምዚ ከም ዝኾነ፣ ክሳብ ከምዚ ዝኸደ ኣምላኽ ከም ዝኾነ ንፈልጥ ዶ? ስለዚ ሓቂ ተረዲእኒ ኣሎ፣ ሓቂ ብዛዕባ ኣምላኽ ጨቢጠ ኣለኹ ትብል እንተ ደኣ ኾንካ፣ ኣብቲ ዝጨበጥካዮ ሓቂ ትጸንዕ ዶ ኣይትጸንዕን ንስኻ ንኽትምዘን ክገብሩ ሂብዎምን ፈኒዎምን እንተኾነኸ? ሕጂ እሳቶም መን ኮይኖም ዘይኮነ፣ እሳቶም እንታይ ኮይኖም ዘይኮነ፣ ብኦም ክሰርሕ ፈትዩ እንተኾነኸ? ንዓኻ ንምምዛን ዝዓለመ ብኦም ክሰርሕ ፈትዩ እንተኾነኸ? በዚ ኣጋጣሚ ተኣምራት ምግባር ወዘተ ዝብል ነገር ክንሓስብ ከለና፣ ንስኻ መን ምዃንካ ኣይኮነን ዘርኢ ንሱ። ኣምላኽ ብኣኻ ክጥቀም ምድላዩ ጥራይ እዩ ዘርኢ። እዚኣ ወይ ሕጂ ወይ ጽባሕ ክትርዳእኩም እያ ብሓቂ። እስኻ መን ምዃንካ ክትፈልጥ ተደሊኻ፣ ከም ቃሉ ከመይ ኣለኻ ናብ ዝብል ጥራይ ኪድ። ናትካ ዕዳ እዚኣ እያ። ከም ቃል ኣምላኽ እኸይድ ኣለኹ ዶ? ከም ቃል ኣምላኽ እመላለስ ኣለኹ ዶ? ኢልካ ጥራይ ደምድም። ኣብኡ ጥራይ ቸክ ግበር ንርእስኻን ቸክ ተገበር። ከምዚ ሃዋርያ ጳውሎስ ብሃዋርያት እምበር ብፈሪሳውያን ቸክ ዘይተገብረ፣ ናብ ሃዋርያት ከይዱ ብዛዕባ እቲ ዝምህሮ ከመይ ኣለኹ፣ ከምዚ ምህር ኣለኹ፣ እስከ ትእርሙኒ ነገር እንተሎ ኢሉ ዝኸዶም ንሃዋርያት እዩ ነይሩ። ርኢኹም? ሃዋርያ ጳውሎስ ኣምላኽ ካብቲ ዝኾኖ ንላዕሊ፣ ካብቲ ዝፈለጦ ንላዕሊ፣ ካብቲ ዝፈለጦ፣ ካብቲ ኣብ ህይወቱ ዝኾኖ ንላዕሊ ከም ዝኾነ ስለ ዝኣምን፣ ስለ ዝርዳእ፣ ስለ ዘስተብህል፣ ናብቶም ቅድሚኡ ዝነበሩ ከይዱ እቲ ዝምህሮ ነጊርዎም፣ ከመይ ኣለኹም እስኪ ኢልዎም። ገላትያ ምዕራፍ 2 እንረኽቦ እዩ። ንምንታይ? ንኸንቱ ጎየ ከይህሉ ወይስ እጎይ ከይህሉ ኢለ ይብል። እዚኣ እታ ዕላማ። ርእሱ ብርእሱ ለኪዑ ጥራይ ኣይተረፈን። እዚ ማለት ንርእሱ ብርእሱ ምልካዕ ጥራይ ብመጠን እታ ብዛዕባ ኣምላኽ ዝፈለጣ እዩ ንርእሱ ክልክዓ። እሞ ብኣ መጠን ከዓ ጽቡቕ ኣሎ ኮይኑ ክድምድም ይኽእል እዩ። ግናኸ ኣምላኽ ካብቲ ዝፈለጦ ንላዕሊ ምዃኑ ስለ ዝፈልጥ ዘሎ፣ ካብኡ ንላዕሊ ንኣምላኽ ዝፈለጥዎ ክኾኑ ይኽእሉ እዮም ኢሉ ብዛዕባ ሃዋርያት እምነት ኣሕዲሩ። ስለዚ ንሃዋርያት ከይድዎም። ሪኢኹም? ንኣምላኽ ድፈርሕ ከምዚ እዩ ድገብር። ሎሚ ክንዮቲ ንርእስኻ ብርእስኻ ትልክዓ ምህላውካ፣ ክንዮቲ ንርእስኻ ብርእስኻ ትልክዓ ምህላውካ፣ ብሓቂ ብዝልክዑኻ ኣካላት ትልካዕ ዶ? ብኻልኦት ክትልካዕ ከም ዘለካ ትኣምን ዶ? ካባኻ ንላዕሊ ንኣምላኽ ዝፈልጦ ከም ዘሎ ትሓስብ ዶ? እዚ እዩ እምበኣር እቲ ክንርድኦ ዘሎና ነገር። እቶም ምልስ ከብለኩም ናብቲ ቅዱስ ጽሑፋት፣ ቅድሚኡ ግና፣ ኣነ ግን ክብሪ ንኣምላኽ እቲ ሓቂ ክፈልጥ እንከለኹ፣ ብዝኾነ ኣብ ተኣምራት ዝግበር ከምዝን ከምትን ዝግበር ምህላው ስለምንታይ እዩ? ክሳዕ መዓስ ከምኡ ክቕጽል እዩ? ኣቦይ ስለ ዘፍለጠኒ ንኣምላኸ የመስግኖ። እዚ ክፈልጥ ከኣ እንታይ እዩ ዓዲሙኒ እንተኢልኩምኒ፣ ሓንቲ ሓቂ፣ ሓንቲ ዝፈልጥ ሓቂ እዚኣ እያ። ኣምላኽ ካብቲ ዝፈለጥክዎ ንላዕሊ ምዃኑ ክፈልጦ ስለ ዝሃበኒ፣ ካብቲ ዝፈለጥክዎ፣ ካብቲ ኣብ ህይወተይ ዝኾነ ንላዕሊ ከም ዝኾነ ክፈልጥ ምስ ሃበኒ፣ ድሕሪኡ ነቲ ኣብዚ ምድረይ ዝኸውን ዘሎ፣ ኣብዚ ምድሪ ዝኸውን ዘሎ ኩሉ ብፍርሃት ኣምላኽ ክጥምቶ ምስ ጀመርኩ፣ እቲ ፍቓዱ ኸኣ ክርድኣኒ ጀሚሩ። ስለዚ ሰሎሙን ወይ ኣቦና ዳዊት እውን፣ ክልቲኦም ኣቦታትና እንታይ ዝበሉና? መጀመርያ ጥበብ ንያህወ ምፍራሕ እዩ ዝበሉና። ሕጂ ንያህወ ምፍራሕ ትብል ብትኽክል ምስ መጻትካ፣ ሽዑ ኩሉ ምርዳእ ነገር ክመጻልካ ይጅምር። ኣብኡ እዩ ደሎ። እስከ ናብ ኣዕሩኽ እዮብ ድማ ምልስ ንበል። ኣዕሩኽ እዮብ ክግስጽዎ ከለዉ ንእዮብ፣ ካብኦምሲ ቃል ኣምላኽ ኢና ንዛረብ ዘለና፣ ንሓውና ኢና ክንመልሶ ንጽዕር ዘሎና፣ ፍቕሪ ሓውና ስለ ዘሎና እዩ ኢሎም እዮም። ግርም ነይሮም፣ ሓቆም ድማ። ግን በቲ ዝበጽሕዎ ደረጃ ጥራይ እንደሞ ኾነ። እንታይ ኮይኑ? በቲ ዝበጽሕዎ ደረጃ ጥራይ ኮይኑ። እዮብ ንባዕሉ እቲ ዝወርዶ ዝነበረ ሃዋሁ ወይ እቲ ዝወርዶ ዝነበረ ነገራት፣ እቲ ዝበጽሖ ነገራት ኣይፈልጦን እዩ። ናይ እዮብን ናቶምን ፍልልይ ግን እንታይ እዩ? እዮብ ደፊሩ ካብ ከምዚ ተላዒሉ ዝመጻኒ እዩ ኢሉ ኣይደምደመን። ምኽንያቱ ኣምላኽ ካብቲ ዝፈለጦ ንላዕሊ ምዃኑ ስለ ዝፈልጥ። ካብቲ ዝፈለጦ ንላዕሊ ምዃኑ ስለ ዝፈልጦ። እሳቶም ኣምላኽ ክንድቲ ዝፈለጥዎ ጥራይ ገይሮም ስለ ዝደምደምዎ፣ ወይ ክንዲ ዝፈለጥዎ ጥራይ ከም ዝኾነ ገይሮም ስለ ዝደምደምዎ፣ ንእዮብ ዘይግብኦ ነገራት ተዛሪቦሞ። እዚ እሶም ሕጂ ቃል ኣምላኽ ምዃኑ እዮም ዝርእዩ ዘለዉ። ንዘይግብኦ ሰብ ምዝራብ ግን፣ ዋላ ቃል ኣምላኽ ኮይኑ፣ ንዘይግብኦ ምዝራብ፣ ድፍረት እዩ። ብሩኻተይ። ካልእ እዋን ክንመጾ ኢና ጽቡቅ ጌርና። ድፍረት እንታይ እዩ? ትብዓት እንታይ እዩ? ኣብ መንጎ ክልቲኡ ዘሎ ፍልልይ። ገለገለ ሰባት፣ ተባዓት ኢና፣ ጽኑዓት ኢና ክብሉ ክደልዩ ከለዉ፣ ኣነ ኣብ ዝፈለጥኮ ነገር ነቓጽ፣ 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 ነቓጽ የብሉኻ። ጸላኢና ይንቀጽ። ንቕጽና ካልእ እዩ፣ ብሩኻተይ። ኣይገልጾን እዩ ነዚ ሓሳብ እዚ። እሞ ኣዕሩኽ እዮብ ደፊሮም እዮም። ስለዚ እኳ እዩ ኩራ ኣምላኽ ኣብ ልዕሊኦም ዝነደደ። ብድፍረት እዮም ተዛሪቦም። ቁሩብሲ ኣብቲ እዮብ ዝዛረቦ ዘሎ እኳ፣ ክርድእዎ ኢሎም እኳ ሓሰቡን። ዋላ እቲ እሱ ዝዛረቦ ዘሎ ቃላት ዋላ እንተሓዝዎ ሒዞሞ እዮም። ኣብቲ፣ ክዛረቦ ከሎ ከምዚ ኢልካ ኣለኻ፣ ከምዚ ኢልካ ኣለኻ እብልዎ ነይሮም እዮም። እወ ሒዞሞስ እደግሙሉ ኣለዉ። ግን እንታይ ዝብል ደሎ? እንታይ ማለቱ እዩ? ብማለቱ ከይርድእዎስ፣ በቃ ንኣምላኽ ክንድቲ ዝፈለጥዎ ጥራይ ገይሮም ስለ ዝደምደምዎ፣ ሕጂ ንእዮብ እውን ብማለቱ ክርድእዎ ኣይክእሉን እዮም። ናብ ከምዚ ዓይነት ምስትውዓል ኣይሓልፉን እዮም። ናብ ከምዚ ዓይነት ምስትውዓል ክዓምቁ ኣይክእሉን እዮም ብሩኻተይ። ስለዚ ርግጸኛ እየ፣ ኩራ ኣምላኽ ኣብ ልዕሌኹም ተቓጺሉ ክበሃል ኣይጽበዩን እዮም። ኣይጽበዩን እዮም። እዮብ ይጸልየልኩም ክብሎም ኣይጽበዩን እዮም። ንሕና ቃል ኣምላኽ ኢና ነጊርናዮ፣ ንሕና ንኣምላኽ ኢና ተኸላኺልናሉ ማለት፣ ኣምላኽ ሓጢኣት ከይገበርካስ እዚ ነገር እዚ ኣየውረደልካን፣ ኣምላኽ ጻድቕ እዩ ኢና ኢልና እዮም ዝብሉ ዘለዉ እሶም። ግን፣ ሪኹም፣ እቲ ጻድቕ ኢሎም ብዛዕባ ኣምላኽ ዝርድእዎ እውን እዚ ኮይኑ። ኣምላኽ ግን እቲ ጻድቕ ምዃኑ ኣበይ ደሎ ምስለኩም? ዋላ እሶም ሻርኡ ኮይኖም እውን ዘይተቐበሎም ኣብ ምዃኑ። ሻራኡ እኮ ኮይኖም እዮም። ወገን ኣምላኽ እኮ እዮም ኮይኖም ንእዮብ ዝዛረብዎ ዘለዉ። ኣምላኽ ግን ጻድቕ ስለ ዝኾነ፣ እዚ ዘይምኽኑይ ወገናውነት ናብ ኣምላኽ ኣይተቐበሎን። ጻድቕ እያ። ሕጂ ንሳቶም ግን ጻድቕ ስለ ዝኾነ፣ ንሱ ንስኻ ሓጢኣት ከይገበርካ ኣይውርደልካን ኢሎም። ሪኦም ኣለዉ ድዮም ኮይኖም ኣብ ተመክሮ ናይ ካልኦት? እወ፣ ከምኡ ገይሩ ክኸውን ይኽእል እዩ ኣምላኽ፣ ቀጺዖም ክኸውን ይኽእል እዩ ኣምላኽ ንኻልኦት። ብኣበሳኦም ብሓጢኣቶም ቀጺዖም ክኾን ይኽእል እዩ። ግን ኣሰራርሓ ኣምላኽ ሰብ ሓጢኣት ምስ ገበረ ጥራይ ኣምላኽ ቀጽዕ ብኸምዚ ጥራይ እንተ ኾንካ ትፈልጦ፣ በቃ ብውስንነት ፈሊጥካ ኣለኻ ማለት እዩ። ኣምላኽ ግን ዋላ ሓጢኣት ከይገበርካ እውን ንሓደ ሓጥእ ዝበጽሖ ብዝኾነ ደረጃ ከሕልፈካ ይኽእል እዩ። ከምኡ ከሕልፈካ ከም ዝኽእል ምስ ተረዳእኻ፣ ክሳዕ ከምኡ ዝኸደ ኣምላኽ ምዃኑ ምስ ተረዳእኻ፣ ሽዑ ኣብቲ መድረኽ እቲ እንዳሓለፍካ እውን ፍቓዱ ኢኻ ትምርምር እምበር፣ ወይ ሓጢኣት ስለ ዝገበርኩ ኢልካ ጥራይ ኣይትድምድምን ኢኻ። እዚ ስለ ተረድአ እዩ እምበኣር ሃዋርያ ጳውሎስ፣ ኣነ ንርእሰይ እኳ ኣይፈርዳን እየ ኢሉ ኣሎ። ንመን ዳ ሂብዋ? ነቲ ፈራዲ። ርኢኹም? ኣብዚ እዩ ዘሎ እቲ ጉዳይ። ንሕና ክንፈልጥ ከለና ኣምላኽ ሓቀኛ እዩ፣ ጻድቕ እዩ፣ እወ ከምኡ እዩ። ስለ ዝኾነ እቲ ዝብለካ ይገብሮ እዩ። እዚ ኢና ንፈልጥ። እወ። ሕጂ እዚ ስለ ዝፈልጡ ኣብ መሳፍንቲ፣ ነገድ ቢንያም፣ ኣብ ዝኾነ ነገር መጺኦም፣ ንሓንቲ ሰበይቲ ሓደ ሰብኣይ ኣብ 12 ነገድ ቆራሪጹ ወይ ን12 መቓቒሉ፣ ተጋይሶማ፣ ዓሚጾማስ፣ መሊሶም ቆራሪጾም ናብ 12 ነገዳት እስራኤል ሰዲዶማ። እዚ ኩራ እስራኤል ኣለዓዒሉ፣ እቲ ህዝቢ ተቖጢዑ ኣብ ልዕሊ ነገድ ቢንያም ተሲኡ። ሕጂ ምስ ተስአ፣ ከምቲ ልማዶም ንቢንያም ክንገጥሞስ ንስዕሮ ዶ ኢና? ኣብ ኢድና ትበና ዲኻ? ኢሎም ንኣምላኽ ሓቲቶሞ። እዛ ልማድ ጽብቕቲ እያ። ኣምላኽ ድማ እወ ደይቡ ክትስዕሩ ኢኹም ኢልዎም። ሕጂ እንታይ እዮም ዝፈልጡ እሶም? በቃ ደይቡ ኢሉና እዩ፣ ክትስዕሩ ኢሉና እዩ። ስለዚ ደይብና ክንስዕር ኢና ኢሎም ጥራይ እዮም ዝፈልጡ። እወ ኣምላኽ ኣብቲ ዝበሎ ቃል ሓቀኛ እዩ ኢሎም እዮም ዝፈልጡ። እወ ሓቀኛ እውን እዩ። ክትስዕሩ ኢኹም ኢሎም ተሳዒሮም ክምለሱ ከሎ ግን ርኢና። ስለምንታይ? እቲ ክትስዕሩ ኢኹም ኢልዎም ተሳዕሩ ምዃኖም እሞ ኣምላኽ ኣይኮነን ተዛሪቡና ኢሎም ድዮም ክድምድሙ? ምኽንያቱ ኣምላኽ ዝተዛረቦ ዝፍጽም ኣምላኽ እዩ። እወ ሓቂ እዩ፣ ዝተዛረቦ ዝፍጽም ኣምላኽ። ሕጂ ብኡ ጥራይ ምስ ረኣይዎ ግን እሞ እዛ ነገር እዚኣስ ኣምላኽ ኣይኮነን ተዛሪቡና ማለት እዩ ናብ ምባል ክኸዱ እዮም። ግን ካልእ ድዩ ተዛሪብዎም? ኣይፋል፣ ኣምላኽ እባ ተዛሪብዎም። እሞ ንሳቶም ሕጂ፣ ዋእ፣ እሞ እዚኣስ ኣምላኽ ተዛሪቡና መሲሉና እምበር ሰይጣን ተዛሪቡና ክኸውን ኣለዎ ኢሎም ሰይጣን ከም ተዛረቦም እንተ ደኣ ደምዲሞም ንኣምላኽ ዘይናቱ መንነት ህብዎ ኣለዎ ማለት እዮም። ሕጂ ግና እንታይ እቲ ሓቂ እንተ ኢልና፣ ኣምላኽ ከጥፍኦም ስለ ዝደለየ፣ ብነገድ ቢንያም ገይሩ ከቕጽዖም ስለ ዝደለየ፣ ክወቕዖም ስለ ዝደለየ እዩ፣ እወ ክትስዕሩ ኢኹም እንዳበለ ክልተ ግዜ ክውቅዑ ዝገበረ። እዚ እዩ። ስለዚ ኣምላኽ ከምዚ እውን እገብር፣ ርኢኹም? ከምዚ እውን እገብር፣ ከምዚ እውን እምጽእ፣ ከምዚ እውን እዛረብ። እዚ እዩ። ስለዚ ንነገድ ቢንያም ከም በትሪ ክጥቀመሎም ምስ ደለየ፣ ንደቂ እስራኤል ክትስዕሩ ኢኹም ኢሉ ኣደይብዎም። ሻቆይጦም ሻቆይጦም ገዲፎሞ። ሓደ ነገድ ን10 ነገድ ገጢሙ ማለት እዩ። ሓደ ነገድ ን10 ነገድ ገጢሙ ክልተ ሳዕ ክስዕር እንከሎ፣ ክወቅዕ እንከሎ፣ ይከኣል ድዩ ከም ናይ ሰብ ዓቕሚ እንተኢልና ኣይከኣልን እዩ። ግን ኢድ ኣምላኽ ምስ ነገድ ቢንያም ኮይና ንቤት እስራኤል ክትወቅዕ ከላ ኢና ግን እንርኢ። ከምኡ ስለ ዝኾነ እዩ ሓደ ነገድ ን10 ነገድ ገጢሙ ዝሰዓረ። እዚ እዩ እቲ ሓቂ። ስለዚ ኣምላኽ ብሩኻተይ ክንድቲ ዝፈለጥናዮ ጥራይ ዘይኮነስ፣ ክንድቲ ዝኾኖ እዩ። ክንድቲ መንነቱ እዩ። ከም እሱነቱ እዩ። ስለዚ ኣምላኽ ከም መንነቱ ክንድቲ ዝፈለጥክዎ ጥራይ እንተ ደኣ ዘይኮይኑ፣ ናብታ ናይ ሆሴዕ ንምለስ ሕጂ። ንፍለጦ ትብል ዕድመ ንቀበላ ኩላትና። ንፍለጦ። ሕጂ ኣብ ንሓድሕድ ሰባት እውን ኣብ ዝተፈላለየ ዘይምርድዳእ ይገጥም እዩ። ኣብዚ ጴንጠ ዓለም ዘይምርድዳእ ይገጥም እዩ። ኣብ ኩሉ ዓይነት ሃይማኖታት ዘይምርድዳእ ገጥም እዩ። ጠንቁ መሰረቱ እንታይ እዩ እንድሕር ኢልና፣ ብዘይ ጥርጥር ነፍሲ ወከፍ ንኣምላኽ ከክንድታ ዝፈለጣ ከክንድኣ ገይሩ ስለ ዝወሰኖ እዩ። ሽዑ እሂባ ናተይ ሓቂ፣ እሂባ ናተይ ሓቂ ክበሃል ነብር ሰብ። ግን ከምቲ ኤሊሁ ዝበሎ ኣምላኽ ዓብዪ እዩ፣ ንሕና ኣይንፈልጦን ኢና ኢሉ ኣሎ። ስለዚ ክንፈልጦ ዘለና ኣምላኽ እዩ። ክንፈልጦ ዘለና ኣምላኽ እዩ ብሩኻተይ። ክንዲ ዝፈለጥናዮ ጥራይ ኣይኮነን። ስለዚ ንኣምላኽ ምፍላጥ ማለት ኣምላኽ ክንድቲ ዝፈለጥካዮ ጥራይ ከም ዘይኮነ፣ ካብኡ ንላዕሊ እውን ከም ዝኾነ ክትርዳኦ ምኽኣል እዩ። ክትርድኦ እንተ ደኣ ክኢልካ፣ ሽዑ ንኣምላኽ ምፍላጥ ዝብል ኣባኻ ትርጉም ይለብስ ማለት እዩ። ብሩኻተይ፣ ግዜኹም ሂብኩም ስለ ዝሰማዕኩምኒ ጎይታ ይባርኽኩም። ንሎም ኣብዚ ክድምድም እየ። ኣብ ዝመጽእ ዘሎ ቀዳመይቲ መዓልቲ ሰሙን ብተመሳሳሊ ኣርእስቲ ክሳብ ዝረኽበኩም፣ ሰላም ኣምላኽ ምስ ኩላትና ይኹን። ሻሎም።